ሰባት ዘራዚራ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ። እዋ፣ እንታ ደሓን ዲኻ ደኣ ትንፋሰይ ክስመሉ ክሳብ ትደሊ ዘብዘብ ኣቢልካኒ? ዓለም ደርሆ ምዃና ክነግረካ ስለ ዝደለኹ። ኣንታ ጥዕና ውሕደካ ኣሎ መስለኒ። ዓለም ደርሆ ትኹን ድሙሲ መን ንገረኒ ኢልካ? ኣያ ዓለም ደርሆ ንበዓል ደቦጭ እንቆቆሖ ትወልደሎም፣ ንበዓል ዓንዳይ ኣነ ኸኣ መመሊሳ ሪኢኻ ኣለኻ ቀልቀላ ትጉሕፈልና ኣላ። እንታይ ማለትካ እዩ? ኣታ ሎቶሪ በጺሒካ ኣሎ። ኣንታ ጨርቀይ ከተደርብየኒ ኢኻ መስለኒ። ዋ፣ መዓስ ዝሓኸኹ እኮ ሎቶሪ? ግንባርካ ዝሓኸኾ ሎቶሪ፣ ግንባርካ ኣታ፣ ግንባርካ ዝሓኸኾ። እንታይ ማለትካ እዩ? እንዳ በየነ ንጓልካ ተመንዮም ኣለዉ። እ? በየነ ኢልካ? በየነ ጠፊእካ? በየነ ዘይፈልጥ ኣሎ ብዛ ዓዲ? በየነ እዚ ወናኒ ኩሉ ዓይነት ትካላት፣ እ? ኣብ ፈቐድኡ ኣርባዕተ እንዳ ፎርኖ ዘለዎ፣ ክልተ ሱፐር ማርኬት ዘለዎ፣ እልፊ ዘይብለን ንኣሽቱን ዓበይትን መካይን ዘለዎ፣ እ? ኣብ ፈቐዶ ኩርናዕ ናይ ኣስመራ መዓት እልፊ ገዛውቲ ዘለዎ። ኣንታ ንበየነ ዲታ ዲኻ? ንዕወታ፣ ኣንታ ኩዒታ፣ ኣንታ ናትናትካ ዕድል ስግር ጉዳም እዩ። በየነስ ንመውስቦ ደልዩኒ፣ በየነስ ንጓለይ ደልዩ፣ በየነስ ዒንቱ ከምዚኣ ገይሩ ናባይ ቋሕ ኣቢሉ። ኣንታ ወንድ እየ ዝብለካ ዘለኹ። ዘይመስል። ኣይ፣ ህንደ ግዳ በለኒ። ሕራይ። ትማሊ ምሸት ኣብ ሓደ ቦታ ኮፍ ኢለ እንከለኹ፣ እወ። ኣቶ በየነ ምስ ሓደ ዓርኮም መጺኦም ኣብዛ ጥቓይ ኮፍ ይብሉልካ። ሕራይ። ሽዑ ኣብ መንጎ ዕላሎም ጓል ደቦጭ ክብሉ ምስ ሰማዕክዎም፣ እዘን እዛነይ ጢል የብለልካ። የልዕሉኒ ወ? ኣነስ ድኻ ድየ? እሞ እስኻ ኸ ከምኡ ዲኻ? ኖ፣ ኖ፣ ከምኡስ ኣይኮንኩን። እሞ ሱቕ በል፣ ጥራይ በል። ኣንታ ህድኣ ኢለካ እንድየ፣ ሁ። እንህልካ ሽዑ ጓል ደቦጭ ኣዝያ ብስልትን ምህርትን ጓል ኣላቶ እሞ። ሓቁ፣ ሓቁ፣ እታ ጓለይ ብስልትን ምህርትን እንድያ። ኣንታ ህንደ በል። ሕራይ። ተቐላጢፍና ሓዲኡ ንግበር ክብሉ በዛ እዝነይ ሰሚዐዮም። እንታይ ክገብሩ? ኣንታ ንጓልካ ደልዮማ። ተመስገን። ኣታ ምሩቕ እንድየ፣ ኣታ ኣነ ምሩቕ እንድየ፣ ምሩቕ እንድየ። ብምንታይ? ዋ። ብሕርሻ? ብመሃንድስነት? ኣታ ብቁጠባ እምበር ናባይ ገጹ ክውሕዝ ጃሕጃሕ ክብል ዶ ትርእዮ ኣለኻ ኣንታ ሃብቲ? ኣታ ወለ፣ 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 እሞ ብቁልጡፍ ካብ በሉሲ ኣነ ከይደ ገዛ ክጸንሖ። ኣይ፣ ድሮ ብኣ ከላ ክሕድ ከተብለኒ? ናይዚ ኩሉ ሒዘልካ ዝመጻኹ ብሽራትሲ ገለ ከይበልካ ንክትከይድ? ኣታ ናትካ ግዲ የብልካን። ዋ፣ እስኻ ደኣ ባዕልኻ ዶ ኣቦ ዳስ የለኻን? ዋ፣ ከይደ፣ ከይደ። እዋይ፣ ናይዚ ርእሱ ዝብጦ እዚ ገለ እያ ተዓድሉ። እዋይ ዕድል። በቃ፣ ነታ ጓለይ ከኣ ከምኡ ፍጠረላ እስኪ። ሰብ ኢሎሞ፣ ሰብ ኢሎሞ። ስማዕ እንዶ ደቦጭ፣ እዞም ንሄለን ጓልና ዝደልዩ ዘለዉስ ከመይ ከመይ እዮም? ንዕሞ ሓንሳብ ኮፍ በሊ፣ ኮፍ በሊ ንዒ። እዋ፣ እዞም ደልዮምና ዘለዉ ደኣ እንዳ ኩሉ ናቶም እዮም ዝበሃሉ። ኣቲ መብራት ከመይ ገይሮም ደልዮምና እኮ ብጣዕሚ እኮ እዩ ገሪምኒ ዘሎ። እ? ብዝኾነ እንዳ በየነ እዮም ዝበሃሉ። ኣብቲ ትካልና መጺኦም ካብ ዝቕምቀሙ ዓማዊለይ ሓደ እዩ። ኣቲ ምስ እንዳ በየነ መውስቦ ምግባር ማለት እኮ ምስ ሓንቲ ካምፓኒ ናይ ዕደና ብርቂ ምእታው እኮ ማለት እኮ እዩ። ኦ፣ እዋ። ሃለውለው ኣብዚሕካ ደቦጭ። እንታይ ስለ ዝጎደለና ደኣልካ ክሳብ ክንድዚ ተተዓባብዮ? ኣይ፣ ሓንቲ ዘይብልኪ ክንስኺ ስቕ ኢልኪ ዘለኪ ክትመስሊ። ኣቲ ንስኺ ኣብዚ ገዛ ምውዓልኪ እኮ ብጣዕሚ እኮ እዩ ጠቒምኪ። እንኳዕ ኣብቲ ከተማ ኣይትውዕሊ። ኣንቲ ኣብቲ ከተማ ዘለዉ ሃብታማት እኮ 100 ሚልዮን ኣለቂሐዮ ኣይመለሰለይን። እታ ኣቨንሲስ መኪናይ ከኣ ጸሊኤያ ነቲ ሰራሕተኛ ሂበዮ። እቲ ከመይ ዝበለ ቪላ ከኣኒ ነሞ ሂበያ ክብሉ እኮ እዮም ዝውዕሉ። ይመስገን ፈጣሪ። ሕጂ እውን እንተኾነ ደቀይ ወፊሮም እተውለይ ዝጎደለኒ ይብለይን። እ? ዋ። ኣቲ? ዋ፣ ሕጂስ ከ ኣብ ገጸይ ደርጒሕክለይ? ወፍረይ ደሓን ይእተወለይ ከይትብልስ ደቀይ ክትብሊ ከም ጣፍ ድቐቒ። ጽናይ ኸሪአኪ። ወይለ ንነብስኻ ዳ ባዕልኻ ዶ ክተዋርዳ ይጸናሕካ? ሓንቲ የብልክን ዶ ክትብላ ይጸናሕካ? ባዕልኻ እንዳሰነፍካስ ካባይ ከኣ ምትብባዕ ደሊኻ? ኣንቲ ትውዒኒ ዘለኺ? ኣነ እኳ ነብሰይ ተተሓትኩ ምስዞም ንመውስቦ ክሓቱና ዝዳለዉ ዘለዉ ስድራ ገናዚበ እየ እምበር ምስ በዓል ዓንዳይ ደኣ እሞ ኣነ እኮ፣ ስምዒ እስከ ሃብታምን ፈሰስን እኮ እየ ዝጽዋዕ። ዶ? በል ደሓን ወደይ። ብዝኾነ እቲ መደብ ከመይ ከመይ እዩ ዘሎ ጥራይ? ንሳቶም መጽናዕቶም ወዲኦም እዮም። ንጓልና ጓሎም ንምግባር ኣብ ዝሓጸረ እዋን ሕጸን መርዓን ክገብሩ እዩ ሓሳብ። ንስኺ ጥራይ ተዳለዊ፣ ንጓልኪ ኣእምኒ፣ ንሳ ጥራይ እያ ዕዮኺ ናትኪ። ብዶላር እዮም ዝማሰጉ፣ ከይተግድዕና በልያ። ሄለን ጓለይ ዊንታ ጌርካያስ ብገንዘብ ክትዕሾ? እንታይ ኾንኪ ኢኺ ከይፈተንኪ ተስፋ ትቖርጺ? እዛ ሚስጥር ኣብ ልብኺ ሓዝያ ዊንታ ከይትሰምዓ እብለኪ ኣለኹ። ክሳብ መወዳእታ ዕቆራ ፈሽፈሽ ከይትብል። ኣየኸየ፣ ዓባይ ከላ ንእሽተይ ምሃብና ግን ከጸግመና እዩ። ጽቡቕ ኣይኮነን። ምዕባይ ኣላትኩም በሎ። እዛ ቆልዓ ዘልዕላ ከይትስእን። እዛ ውራይ ፋሕ ዲኺ ከተብልያ ደሊኺ? ዊንታ ደኣ ጓልና ኮይና እምበር ንሓዳር ትኸውን ሰብ ድያ እዚኣ? ዋ፣ ኣንቲ እዚኣ እኮ ርኢኺ ኣለኺ፣ ከምዚ ኣቑሑት ናይ ከረዴንሳ ወላዊልካ ሓጻጺብካ ኣጸራሪኻ ክትቐምጣ እኮ እዩ ዘለካ። ኣላ ድያ ደኣ? ዋ፣ ተሲእኺ ዲኺ ደኣ? ስለ ዝተሳእኹ እንድየ ቅድሚ ዓይንኹም ኮፍ ኢለ ዘለኹ። እሞ ደሓን የዕልላ፣ ኣነ ዶ ክኸይድ? ኣቦ ሄለን፣ ብኽብረትኩም ዶ ሓንሳእ ኮፍ ክትብሉ? ዋ! ኣንታ እንታይ እሰምዕ ዘለኹ? ኣቦ ሄለን ኣቦ ዘይብልኪ ኩኒ? ኣበይ እሞ ክረኽቦ? እዚ ኩሉ ክትዛረቦ ዝጸናሕካ ሰሚዐካ እየ፣ ሕራይ? እሞ እንተሰማዕክዮ? ኣብ ቀጻሊ ኣነ ዘይሰማዕኩኻ መሲልካ ካልእ ሓጢኣት ከይትውስኽ። በዚ ጌርካዮ ዘለኻ ሓጢኣት ኣቐዲምካ ተናሳሕ። እንታይ ወሪዶ? ዶ ሓቅኺ፣ ካልእ ሓጢኣት ከይወሰኽኩ ክኸይድ። ሰብ ኢሎሞ፣ ሰብ ኢሎሞ። ኣቦይ ከመይ ውዒልካ? ንዕ እስከ፣ ንዕ እስከ፣ ንዕ፣ ንዕ፣ ንዕ። እዛ ጥራይ ኮፍ በሊ፣ እዛ ጓል እያ፣ እዛ ጥራይ ኮፍ በሊ። እንታይ ደኣ፣ ደሓን ዲኺ ሎማዓንቲ ማማ? እሂ፣ ወይለከ፣ ናይ ኣደን ጓልን ከነዕልል ደልየ። ከመይ ማለት እዩ ማማ፣ ናይ ኣደን ጓልን? እስከ ንገርኒ። እወ፣ እዛ ጓለይ። ናይ ኣደን ጓልን እንዶ ጠፊእኪ? በቲ ዘለኪ ልቦናን ሞያንሲ ካባና ትዓብዪ ኮይኑ እናተሰማዓና እሞ፣ እዚ ነብስና ግፍፍፍ ይብለና እሞ ንፈርሕ። ኣቲ ማማይ፣ ከምኡ እባ ኣይትበሊ። ክንዲ ዝተምሃርኩ ይመሃር፣ ክንዲ ዝፈለጥኩ ይፍለጥ፣ ናትኪ ክብርኺ ግን ኣብ ቦትኡ እዩ። ድሓር ከኣ ኣነ ፈርሕ እምበር ንስኺ ክትፈርሕኒ ይግባእኒ። ስለዚ ድላይኪ ክትብልንን ክትዛረብንን መሰልክን ስልጣንክን እዩ ማማይ መዓረይ። እሱስ እወ ሓቅኺ እዛ ጓለይ። የግዳስ ምሁር ሰብ እሞ ኸኣ ፖሊስ ግርምኡ ከቢድ እዩ ማለት እዩ እዛ ጓለይ ብርኽቲ። ሎማዓንቲ እንዶ እዩ። ብዝኾነ ሄለን ጓለይ፣ ንዓኺ ዝደልዩ ስድራ መጺኦምና ኣለዉ እሞ ስምዕና እዝጊ ስማዕኪ ክብለኪ ደልየ። እዋእ ማማ፣ ብምምጽኦም እኮ ዝኾነ ይኹን ተቓውሞ የብለይን። ኣሰይ፣ ኣሰይ እዛ ጓለይ፣ ኣሰይ፣ ኣሰይ። ግን ማማ፣ ቅድሚያ ትፈልጥዮ ዘለኪ፣ ዝኾነ ሰብ ድላዩ ክሓትት መሰሉ እዩ። እሶም ከኣ ንዓኹም ስለ ዘኽበሩኹም እዮም ጓልኩም ደልዮም። እንተኾነ ግን፣ ቀዳማይ ነገር፣ ምዕባይ ሓፍተይ ከላ ኣነ ክምርዖ፣ ኣብ ልዕሊኣ ዝፈጥረላ ኣሉታዊ ጸቕጢ ትርድኢ ዘለኪ። ካልኣይ ድማ፣ ኣብዚ ግዜ እዚ ኣነ ንትምህርቲ እምበር ንመርዓ ዝኾኑ መደባት የብለይን። ሄለን ጓለይ፣ መርዓ እኮ ዕድል እያ። ደሓር ከኣ እዞም ዝሓተልኩ ዘለዉ ስድራ ብሃብቶም ኣነ ዘበሉ እዮም። እምበር ከ እንታይ ክትደግሚ ደሊኺ? ቀርዲ ክተውጽኢ ኮንኪ ኢኺ? ብዛዕባ ናይ ሓፍትኺ ተኾነ ከኣ ሕማማ ኣሜሪካ እዩ። ብጀካ ኣሜሪካ እንታይ ሕማም ኣለዋ ኢልኪ ኢኺ? ስለዚ በጃኺ እዛ ጓለይ ስምዕና። ንሕና ከኣ ብሕጉስ ክንብል ስምዕና እዛ ጓለይ ማርያም ትስማዓኪ። ሄለን ጓለይ፣ ዕድመ ጓል ከኣ ሓጻር እያ ክትፈልጥያ ዘለኪ። እሞ ማማ ደሓን ቁሩብ ተይሉ ዕድል ክትብኒ ሓሲበ ክነግረኪ። ሕራይ ግን ከይተንውሕያ እዛ ጓለይ፣ ኣብ ዝሓጸረ ግዜ መልስኺ ክጽበ እየ። ሕራይ ማማይ መዓረይ። ሕራይ እዛ ጓለይ፣ ሕራይ። ሰብ ኢሎሞ፣ ሰብ ኢሎሞ። እንታይ ደቦጭ መጺኦም ሓደ እንዳ በየነ? ኣታ ስቕ በል። ንስኻ ኢኻ ከም ዕንዝራ ንህቢ ትመላለሰኒ ዘለኻ እምበር ንሳቶም ቅልቅል እኳ ይበሉ። ናይ ብሓቂ ጓል ደቦጭ ክብሉ ሰሚዕኻ? ኣነ ቀዳመ ሰንበት ኣጋይሽ ከይመፁ ኢለ ካብታ ገዛ ከይወፃኹ እየ ውዒለ። ዋ፣ እንድዒ ተጣዒሶም ደኣ ከይኮኑ። ኣይ፣ ምጥዓስኺ እንዴና፣ ዋ። ጓል ደላይኣ ብዙሕ እዩ። ከይተቐደምና ዋዕል ሕደር ዘይብላ ሓዲኡ ክንገብር ኣለና ክብሉ ብእዝነይ ሰሚዐ እንዳልኩኻ። እምበርከ ጓል ደቦጭ ክብሉስ ብእዝንኻ ሰሚዕኻ? ዋ፣ ጓል ደቦጭ ጥራይ ዘይኮነስ ወረ ሽማ እውን ክፅውዕዋ ሰሚዐዮም ደብለካ ኣለኹ። ዋዕ፣ ወየ እኳ ደኣ ክትዳሎ ኢለ እየ ተቐላጢፈ መፅየ ዝነገርኩኻ። ወይ ደኣ ስቕ ኢለ ወጣን ኮይነ እምበር እንታይ መን ከብለይ ረጊፅኒ ወደይ። ኣንታ ምድላው ዝተዳለየ ነይረ፣ ግና ትሮፖ ደንጉዮም፣ ትሮፖ። ወይለ፣ መውስቦ ዶ ቀሊል ጌርካዮ ኢኻ? ደሓር ከኣ ካብ ዝነግረካ ሰሙን እኳ ዘይገበረ። እ? ብነብስኻ ደኣ ርቡጽ ኮንካ፣ ርቡጽ ኢኻ፣ ርቡጽ። ከመይ ዘይርበጽ? ቀጠር ደልዮምኻ ኣለዉ እናበልካኒ። ደሓን፣ ደሓን፣ ንስኻ ጥራይ ኣይትረብጽ። ኣነ ተኸታቲለ፣ ባዕለይ ተኸታቲለ ክነግረካ እየ። ደሓን ንርኢ እምበር ዓንዳይ፣ እ? መብራት እኽሊ ክሽምት፣ እ? በርበረ ክተጥሕን፣ ርእሳ ክትቁንን ሞኺላ፣ እ? እቶም ኣሕዋተይ ነጊረዮም ከኣ ንበሉካ ተሸብሸብ ተዓንጎት እንከሎሲ፣ ደሓን። እታ ክመጹኻ እዮም። ስቕ በል ጥራይ በል፣ ክመጹኻ እዮም። እንድዒ። ክመጹኻ እዮም። ዓንዳይ ንጽበ እምበር ቀኒናዮ ዘለና ቅነ ሕማማት ባዕልና ኢና ንፈልጦ። ገልገስ ሚሻንድያ ክመጹኻ እዮም። ሰብ ኢሎሞ፣ ሰብ ኢሎሞ። እውይ፣ ተላዊት ሓፍተይ ወዲእኺ ዲኺ? ዋ፣ ኢቲ ዘይወዳእኹ ከምኡ። ውይ፣ እዚ እንዳ ስራሕ ኮይነ ኣነ ምስ ናትኪ ልክ እንዴት ተብልለይ? ኣላ ስኺ፣ ኣነስ ንዓኺ ክዳውንቲ ክሓጽበልኪ፣ ኣቲ ክንደይ ክትደፍሪ ኢኺ? ዋ፣ ኣቲ ደኣ ኮንኪ? ኣንደይ ኮንኩን ክዳውንቲ ክሓጽበልኪ? ሎሚ ስራሕ ኮይነ ሕጸብለይ ኢለክስ ክንዲ ትዛረቢ? በጃኺ ኢለኪ ካልኣይ ግዜ ከይትደግምዮ ሓራይ፣ ካልእ ይኣኽለኒ። ግደፍዮ ሓራይ፣ ባዕለይ ክሓጽቦ እየ። መርዒት! ነቦኽን ነዴኽን ደኣ ሕጸብለይ ዘይትብልዮም? ሕጂ ተረዲኤኪ ጸገምኪ። እሞ ካብ ተረዳእኽኒ ደኣ ደሓን ምኹ ድኾኑ ደለዉ ገዛ? ኮንኪ ደኣ ስሒቕኪ ስቕ ትብሊ። ቀጽሊ እባ። ማለተይሲ ምሳኺ ዝኸዱ ዓይነት ገዛ ኣይኮኑን። ማለተይ ናይ ኬፋት እዮም ዋእ። እንታይ ትብሊ? ሕራይ ምሳይሲ ይከዱን እዮም። ምሳኺ ክኸዱ? እውይ፣ ኣቲ በይ እሞ ክረኽቦ። በየናይ ዕድለይ ክረኽቦ ኣቲ ምህረፍ። በሊ ተሓንጊጥኪ እዮም ዝር ሕራይ። ሰብ ኢሎሞ፣ ሰብ ኢሎሞ። ዋ፣ መጺኻ ዲኻ ዶ ወጭላ? ኣታ ኣነስ መጽየ፣ ገለ ሰባት ኣይመጹን። ዋ፣ መጺኦም እባ ነይሮም። ክልተ ኳዕና ናሰብኡት መጺኦም ነይሮም። ግርም። እንኳዕ ደሓን መጹ። እሞ እንታይ ደኣ በሉኺ፣ ቆጸራ ዶ ገዲፎም? ኣይፋሉ። ካብ ምምሕዳር ከተማ ግዲ መጺኦም ኮይኖምሲ፣ ሊብሬቶ ናይ ገዛኹም ብምባል ሪኦም መዝጊቦም ከይዶም። ኤህ፣ ንሊብያ ዝረኸበ ይርከብኪ። ኣቲ ሊብሬቶ ክትብልኒ? ወይለከ። ሰብኡት ከም ዝመጹን ብዛዕባ መምጽኢኦምን ነጊረካ። እንታይ ክገብር ኢኻ ትደልየኒ ዘለኻ? ዶስ ከይደ ወጢጠ ከምጽኦም ኢኻ ትደልየኒ ዘለኻ? ክልስ በሊ፣ እንታይ ወጢጥካ ከተምጽኦም? ዋይ፣ ንስኻ እንታይ በለትኪ? ቁሩብ ተስፋ ዶ ሂባትኪ? ጓልካሲ ዝደለየት እያ ትመስል ዘላ። ብወገንኩም ጥራሕ ኣቀላጥፍዎ። ባ፣ ድሮ እኳ ካብ ትነግረኒ ክልተ ሰሙን ሓሊፉ። ወረዛ ወረዚኣስ መን እዩ ሰው ኣቢልልካ ደሓን ኣይእቶ። ድቃስ ከሊእና። ዋእ። ኣቲ ዝነገረስ እሙን ሰብ እዩ። ኣረጋጊጹ እዩ ነጊርኒ። ዋ፣ ኢደይ እኮ እዩ ጠቂዕለይ። እንድዒ ወደይ፣ እንድዒ ኣነሲ ፈሪሐ ኣለኹ። ዋ፣ ደንጉዮም። ደሓን ኣጆኺ፣ ንስኺ ጥራይ ንጓልኪ እመኒ፣ ኣነ ኸኣ ኩላታ ትግበር ክገብራ እየ እብለኪ ኣለኹ። ጸገም የብልክን፣ ኣጆኺ። ሰብ ኢሎሞ፣ ሰብ ኢሎሞ። እንታ ደሓን ዲኻ ደኣ? ከመይ ኢልካ ቀኒኻ? ይመስገን ፈጣሪ፣ ይመስገን ፈጣሪ። እንታይ ደኣ ህልም ኢልካ ጠፊእኻ? ስቕ ኢለ ኣይጠዓኹን ቀንየ እንታ ድቦጭ ዓርከይ። እምበኣር ኣይጠዓኻን። ኣንታ ቀኒእኻ ዲኻ ከብድኻ ሓቦጭቦጭ ደይልካ እዩ። ትዕሊ በጃኻ ኢለካ። ዋላ ፈጺሙ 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 ይርዳእካኒ። ከምዚ ረስኒ ቅርጥማት ገይሩለይ ቀንዩ በርቲዕኒ ቀንዩ በጃኻ። ሕጂ እኳ ቁሩብ ፍኹስ ስለ ዝበለኒ ናብዚ ከተማ ክዛወር መጽየ። እቲ ቅንኢ እውን ይህሉ ኸውን። እሞ እቲ ጉዳይ እንዳ በየነ ከመይ ከመይ ኮነ ተሻቒለ ኣለኹ ኣነ። ዋይ ኣነ። ወይለ እምበኣር ኣይመጹኻን እዮም። ኣነ ደኣ እንታይ ኮይኑ እዩ ዘይነገረኒ ኢለ እንዲየ ክሓምየካ ቀንየ። እሞ ሓሳቦም ዶ ደኣ ቀይሮም ኮይኖም? ሓሳቦም ቀይሮም? ኣንታ ብዕድል ትዛረበኒ ኣለኻ መስለኒ። ንዑ ከተጣልለለይ ኢለ ደይኮንኩን ልኢኸካ። ኣህ! ኣታ ኣታ ንስኻሲ ዓርኪ ዲኻ ክትበሃል? ሓሳበይሲ ከምኡ እዩ ነይሩ። ንስኻ ኸኣ ጸሎት ኣጸየቕ። ሓሳቦም ከይቅይሩ። እወ። እምበር ኣነ እኳ ክሳብ ሕጂ ዝረኸብኩ ሓድሽ ነገር የለን። ሓድሽ ነገር የለን። ሓድሽ ነገር ስለ ዘየምጻኻ እንድየ ዝዛረበካ ዘለኹ። እሞ ጸሎት ግበር ንብለካ ኣለና። እንታይ ጸሎት ዘጽዕቕ ኣለኒ? ከይደ ንኣቶ በየነ ዘይሓቶ። ዋ፣ ኣንታ ንዓበይ ተኻኢለካ። ዋ፣ ዘይባህልና ዘይወግዕና ንዓበይ ተኻኢለካ ሱቕ በል። ንኹላህና ከተጽርፈና። ሱቕ በል። ደለይትኻ እንተኾይኖም ክመጹኻ እዮም። ሱቕ በል። ኣታ እንታይ ዝግበር ኣሎ ኢልካ ኢኻ ተዓኒድካ ጠጠው እምበር ከምዚኣ ምባል። ኣንታ ዓቕለይ እኮ እዩ ጸቢብኒ። ኣብ ጻብ ብርኩ ዶ ክወድቆ ንበየነ? ዎ፣ ዓቕሊ ጥራይ ግበር። ንዓናይ እሞ ሕጂ፣ ንዓናይ ሕጂ፣ ሕጂ መታን ፍኹስ ክብለካ ሓንቲ ሓንቲ ክብለካ እየ። ኣታ ክላ ሱቕ በል። ዋይ፣ ብሓደ ሓደ ዶ ፈኹሰኒ ኢልካዮ ኢኻ? ኣንታ ንዓናይ ካልእ ኻ ዝወረደ ወርድ። ዋ፣ ንዓናይ ጥራይ። ብዙሕ ምስ በለ ኸኣ ርገጾ ትብለኒ። ኣይብለካን እየ ሕጅስ። ንዓናይ ደኣ ክንደይ ግዜ ክትርገጽ። ዋ። ሰብ ኢሎሞ፣ ሰብ ኢሎሞ። ኢሂ ሄለን ጓለይ፣ ብቐዳማይ ጽቡቕ ተስፋ ሂብክኒ ኢኺ። እወ ማማ፣ ሓቅኺ ኢኺ። ንጻውዒትኩም ተቐቢለዮ ኣለኹ። ተመስገን። እንታይ ደኣ እሞ፣ ወላ ገለ ጎንኹም ተዕረፈ። ተመስገን እዛ ጓለይ፣ ዕርፍቲ ሃብኪ ፈጣሪ። ኣሰይ። ኣሜን፣ ኣሜን ማማየ። ግን ቅድሚኡ ክትፈልጥዮ ዘለኪ ማማ፣ ምስቲ ንዓይ ዝደልየኒ ዘሎ ሰብ ብኣካል ተራኺብና ክንዘራረብ ኣለና። ምኽንያቱ ኩሉ ኩነታቱ ከጽንዖ እዩ ዘለኒ። እንቋዕ ጥራይ ሕራይ በልክና እምበር እዛ ጓለይ። ዋ፣ ብዛዕባ ኩነታቱ ደኣ ንሱ ይርእየኪ ንስኺ ትርእዮ። ድሕሪኡ ከኣ ዕድልኹም። እወ፣ ግን ዊንታ ሓፍተይ ከኣ ብጣዕሚ እያ ቀኒኣ ዘላ። እንድዒ፣ ሎምስ ገለ ከይትገብረኒ ፈሪሐ። ማማ፣ እቲ ንዓይ ዝሓሰብኩሞ ንዓኣ ተትገብርዎ እኮ ደስ ምበለኒ ንዓይ። ሄለን፣ መርዓ ዕድል እያ። ዋ፣ ብዛዕባ እቲ ቅንኢ ገለ ትብልዮ ዘለኺ ከኣ ደሓን ምስ ተመርዓኺ ክገድፋ እዩ። ብዙሕ ኣይትሻቐልሉ እዛ ጓለይ። እዋይ። እንታይ ደኣ ኣለኻ ክሳብ ሕጂ ኣምስያ? ደሓን ድያ? እንድዒ ማማየ፣ ዊንታ ገለ ጸቕጢ ገይራ ኣላ። ስለምንታይ ኢኹም ግን ነጊርኩማ? ዘይነገርናያ። ምስ ኣቦኺ እንዳዕለልናሲ ኣብ ማዕጾ ግዲ ተጸጊዓ ነይራ ኮይና ሰሚዓትና። ብፍላይ ነቦኺ ዝገደፈትሉ የብላን፣ ኣይንርኣዮ። ዊንታ ተምጽኣ ሰይጣን እንድያ። ሰይጣን። ከመይ ኣምሲኽን? እንታይ ደኣ? ውራይ ኣትክን ዶ ጉጅም ትብላ ኣለኽን? እንታይ ደኣ ክሳብ ሕጂ ኣምሲኺ? ደሓን ዲኺ? ተገፍሓልክን ኢለ። እዋ። ኣቲ ዊንታ እንታይ ክትኾን ዘለኺ? እንታይ ክብዚ ዘይተወደአ ነገር ስቕ ኢልኪ ገርጨውጨው ትብሊ? ነሽ? ንዓይሲ ምስ ጣሳን ብኬርን ወላዊሉስ ኣብዚ ኸረንዴሳ ክስቕለኒ? ባባ ዝበሎ ኩሉ ሰሚዐዮ እንዴ? ደሓን ግን እዛ ንስኹም መርዓ ትሓስብዋ ዘለኹም ኣነ ናብ ምንታይ ቅያራ ክትርእዩ ኢኹም። ኪዲ ሃላይ። ኣብዚሕኪዮ ኸዓ ሕጂሲ። ማማ፣ ኣነ ፈሪሐ ኣለኹ ገለ ከይትገብር እዛ ሰብ። ዋ፣ እንታይ ስለ ዝገበርኪ ኢኺ ትፈርሒ? ኢልኪ። ኪዲ እስከ ኪዲ፣ ኪዲ ደቅሲ ጥራሕ። ኪዲ ደቅሲ። በቃ ብሩኽ ለይቲ። ሰብ ኢሎሞ፣ ሰብ ኢሎሞ። ናይዛ ጸሎት ከይገበርኩዋ ዝደቀስኩ ስኢነ እያ። ዋይ፣ እሞ ጸሎት ግበሪ፣ ስቕ ኢልኪ ዓጀውጀው ኣይትበሊ። ካልእ ንኣኽለና። ዋይ፣ እንታይ ይበሃል ኣንታ እዚ? ሰብ ኢሎሞ፣ ሰብ ኢሎሞ። እንታይ ዝበልዎ ጸገም እየ ረኺበ? ጓለይ ከም ዝደለዩ ሰሚዐስ ህልም ህጥም። ዕድል ጥራይ ይግበር። ለዘበንሲ ዕድል ጥራይ ይግበር። ብቐንዱ ኸኣ እዛ ወረጃ ጓለይ ዕድል ኣየጸብቐላ። ወረ ምስ መን እየ ዝመክር? ባዕለይ ከይደ ዶ ጎቦ ጎቦ ክብሎም? ኣይፋልካን ደቦጭ፣ ትንህር ኣለኻ። ሓሳብና ቀይርና ተበሉንኸ እንታይ ኢኻ? ንደቀይ መርዓ ኢለን ይጽበየና ኣሎ ምስ በልኩም መደባቶም ሰራሪዖም ክመጹ እዩ ሓሳቦም። ተሃዊካ ደቦጭ፣ ትረቦ ተረቢጽካ። እንታይ እሞ ክብል እየ? ፈጣሪ ባዕሉ ይርኣየኒ። እንታይ ደኣ ኮንካ ክንድዚ ተዓጺኻ? ዝዕጹ ምስ ረኸብኩ ይዕጸው። ደሓንስ የለኻን። ደቦጭ፣ እዛ ውራይ ሃንደበት መጺኦም መርዓ ክሓቱትና ከለዉ ምድላዋትና ንግበር። እሞ እንታይ ክትገብሪ ደሊኺ? ናይ ውራይ ነገር ዶ ጠፊእካ ኮይኑ? ጣፍና፣ ጌሶና፣ በርበረና እባ ክንዓዳድግ? ዋ፣ ብእዋኑ ምድላው እዩ ጽቡቕ። ሃታ ሃታ እኳ ይፈቱ መብራት። ደሓን ቁሩብ ምዕጋስ ከድልየና እዩ። ኣነ እዛ ጉዳይ ኣይተበረሀትንን ዘላ። ወይለ፣ ኣንታይ ገዲፎሞ ድዮም? ገዲፎሞ ድዮም? ኣፍኪ ከልቢ ሽነሉ። እቲ ገዲፎሞ ድዮም ዝብል ሓሳብሲ ኣብዚ ርእስኽስ እንታይ ክገብር ይመጽእ? ወሪዱ እንዶ መብራት፣ ደይ ባዕልኻ ተህተፍትፍ ዘለኻ። እቲ ነገር ከም ቀደሙ የለን። ምልክታቱሲ ይሃሰኒ ኣሎ፣ ተሰኪፈ ኣለኹ። ዶ እሞ ጉድ ጌርካና። ዋ፣ ኣንታ ኣነ ደኣ ወረ ውሊቐ እየ። ኣንታ መሓዙተይን ቤተሰበይን እዚ ውራይ እንተዘይተገይሩስ እንታይ ይብሉ? ዋይ ኣነ። ዋይ ኣነ ደቦጭ፣ ኣቲ ክንደይ ተወኸይ። ቁሩብ፣ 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 ቁሩብ ካብዚ ናተይ ዓቕልስ ምሽማት ክስእኒ፣ ዓቕሊ እንጣጤዕ። ኣይ፣ ደቦጭ ተብተብሲ ንነብስኻ ዓቃል ጌርካያ። ኣነ እባ ካብቲ ናትካ ሸበድበድ ዝዓደግኩዎ የጉህየኒ ኣሎ። ዋይ ኣነ። ዋይ ኣነ። እዋይ፣ እዋይ ሎሚ ዓመት ጉድ ጌርካኒ። ክልስ በሊ፣ ዋይ። ሰብ ኢሎሞ፣ ሰብ ኢሎሞ። ስምዕኒ እንዶ ማማ፣ ሓደ ሓሳብ ሓሲብና ኢልኩምኒ። ኣነ ድማ ክቕበሎን ዘይክቕበሎን ምስቲ ሰብ ክራኸብ ኣለኒ ኢለኩም። ስለዚ ከመይ ደሎ መደባትኩም? እንድዒ ጓለይ፣ እታ ጉዳይ ኣቦኺ እንዲ ሒዝዋ ዘሎ፣ ደሓን ኣብታ ዝበለኒ መዓልቲ ክነግረኪ እንዲ ሄለን ጓለይ። ማማ፣ ኣነ እኮ ንስኹም ክትሕጎሱ፣ ገለ ጎንኹም ተዕረፈ ኢለ እየ ሕራይ ኢለኩም እምበር፣ ኣብዚ ግዜ እዚ ድሌት ናይ ትምህርቲ እምበር ድሌት ናይ መርዓ ከም ዘይብለይ ጽቡቕ ጌርኪ ትፈልጢ ኢኺ። ስለዚ ወላ ተተረፈ እኮ ጸገም የብለይን ንዓይ። ሄለን ጓለይ ክፉእ ኣይትዛረቢ፣ ተኾይኑ ክተርፍ። ድሮ እኳ ንህለኪ ናይ ውራይ ዝኾነኒ ክሸማምት ጀሚረ። ከምኣስ ኣይትበሊ ደኣ እዛ ጓለይ። ማማ፣ እዛ ጉዳይ ንዓይ ፈጺማ ደስ ኣይበለትንን ዘላ። ደሓን፣ ደሓን እዛ ጓለይ። ኪዲ እሞ ደሓን ብሩኽ መዓልቲ። ብሰላም ተመለሲ እዛ ጓለይ። ሰብ ኢሎሞ፣ ሰብ ኢሎሞ። እዚ በየነ ሓሙ ጓለይ ደኣ ኣይኣተወን ዶ ኮይኑ? ዶስ ኣብቲ ውሽጢ መኻዚኖ እዩ ዘሎ? ሓሙሽተ ግዜ ተመላሊሰ ተቐልቂለስ ሓንቲ ኣይቅልቀልን። ወረ ተተቐልቀለ እንታይ ክብሎ እየ? ንኻልእ ሰላም በየነ ሓወይ፣ ከመይ ኣለኻ? ሽዑ ከም ገለ ምሉቕ ኢልዎ ኸዓ ንግር የብለኒ። ኣነ ኸዓ ቀስን። ዋ። ዋ። መርሓባ በየነ። ኣንታ መሕበር ኣብዚ እንታይ ትገብር ኣለኻ? ባዕልኻ ክሳድካ ወጥዊጥካስ ውጥም ውጥም ትብል። የኽፍኣልካ ኣሎ፣ የኽፍኣልካ ኣሎ። እውይ፣ ንዓናይ፣ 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 ኣታ ክሳብ ክንዱ ዲኻ ርቡጽ? ንስኻ ተላገጽ፣ ተላገጽ። ባዕልኻ ኣብ ገለ እቲኻንስ ከምኡ ክትብል እንታይ ክገብር ደሊኻኒ? ዓቕለይ እኮ እዩ ጸቢብኒ። ወይለ፣ ደቅኻ በላዓ ከይስእና ስክፍታ ኣለካ ድዩ? ላስቕ በል። በላዕና እንታይ ኮይነን ክስእና? ዝበልዕኦ እምበር። ዋ፣ ግን እንዳ በየነስ እንድዒ ከም እንዳ በየነ? ኣነ ዕድለይ ሎሚ ኮይና እያ ትስምዓኒ ዘላ፣ ዓንዳይ። ዋይ! ኣታ እታ ዝነገርኩኻ መዓልትስ ብኻባ መልሓሰይ ተጨሪማ። ጉድ ከይተርእየኒ ፈሪሐ ኣለኹ ንዓናይ። ዓጀውጀው ደይለ። እንታይ ዓጀውጀው ደኣ ዓዘፍዘፍ ኢልካ እምበሪ። እሞ እንታይ ክገብር? ሱቕ ትብል። ተመጹኻ ጽቡቕ፣ ተዘይመጹኻ ካብ ዓለም ፈልጡ። እንተዘይመጹኻ ከይትብል እብለካ ኣለኹ። ከም ዝመጹ ብዝተኻእለ መጠን ከም ዝመጹ ግበር። ፑሽ ግበር ኣታ ርእሲ ፑሽ። ዎ፣ ሕማቕ ኣለኻ፣ ኣብ ሃለፍታ ከይትኣቱ ንዓናይ። ከመይ ኢለ ጽቡቕ ኩሉ? ኣብ ክሳራ ከይኣቱ እኮ እየ ዝፈርሕ ዘለኹ። ወለዶ ይሰምዖ ዘይብለይ። ናይ ምንታይ ክሳራ? ኣታ፣ እዚ ተጠሊሙ እኮ ሚልዮናት ህያብ ይሓልፍ ኣሎ፣ ይሃርር ኣሎ ማለት እኮ እዩ። እዋ፣ ኣይትዝክርን ዲኻ? ኣብቲ ናይ በኹሪ ወዱ መርዓ እኮ ንሓሙን ሓማትን እኮ 1 ሚልዮን እኮ እዩ ከዲንዎ። ነቶም መርዑ ኸዓ ከመይ ዝኣመሰለ ሓደ ሱፐር ማርኬት ፈሊሎ። እሞ እስኻ ደኣ ጉዳይ መርዓ ዘይኮነ ዓጢጥካ ዘሎ? ገንዘብ ድዩ ዝረኣየካ ዘሎ? በል ከይደ ኣለኹ ኣነ። ባዕልኻ ትፈልጥ። ወይ ድማ ንዓናይ፣ ንዓናይ። ዋ! ኣነ ኢልካ ከይደካ። ዋ! ኣይከይድን እብለካ ኣለኹ። ኣብዚኣ ሎማዓንቲ ሓንቲ እያ ክትወልድ እያ እብለካ ኣለኹ። ኣይከይድን ወረቀ፣ ኣይከይድን። ኣብዚኣ ክውዕል ኣይክእል። ዕድለይ ክርኢ። በየነ፣ በለ ኣየቕስነካን እየ ክምለስ እየ ኣነ። ዋይ፣ እዝነይ ድዩ ደኣ? ተወጭ፣ ተወጭ፣ ተወጭ። ሰብ ኢሎሞ፣ ሰብ ኢሎሞ። እዚኣ ድማ ሓሳብ ዘይብላ። ስምዓኒ ርጎ፣ ኣብ ዘይተጨበጠ ሕልሚ ንኽንነብር ንምንታይ ትፈርደና? ሓቂ እያ ማማ፣ ኣነ ወላ ሓንቲ ነገር ደስ ኣይብለኒ ዘሎ። ኣነ ገለ ጎንኹም ተዕርፈኒ ኢለ ሕራይ ኢለኩም እምበር፣ ኣብዚ ግዜ እዚ ድሌት ትምህርቲ እምበር ድሌት መርዓ ከም ዘይብለይ ትፈልጡ ኢኹም። ስለዚ ተተረፈኒ እዩ ንዓይ ድሕሸኒ። ኣንቲ ብርሃን ገዛ ጓለይ፣ ስምዒ እስኪ፣ ገለ ቴክኒካዊ ጸገም የጓኒፍዎም ዝኸውን እምበር፣ ጽባሕ ድሕሪ ጽባሕ ጥርሽ ክብሉ እንድዮም። እቲ ዘለኪ መደባት ከኣ ጸገም ዘለዎ ኣይኮነን። ጥጡሕ ናብራ ስለ ዝህልወኪ፣ ዝኾነ ዕንቅፋት ከም ዘየጋጥመኪ ባዕለይ የረጋግጸልኪ ኣለኹ። ስምዓኒ ባባ፣ ደፊርክኒ ደኣ ከይትብለኒ እምበር፣ ኩሉ ነገራትካ ምስ ረብሓ ዝተኣሳሰረ እዩ። እዋ፣ ንስኺ ኢኺ ክትረብሕሉ እምበር፣ ኣነ ድየ ዝምርዓዎ፣ ኣነ ዝረብሓሉ? ኣነ ደኣ ንዓ ተመርዕየ እንድየ ሓንሳብ። እሞ ኣነ ኸኣ ንረብሓ ኢለ ዝግዝኣሉ ምኽንያት የብለይን። ስለዚ ኣነ ኸኣ ምስቲ ሰብ ብኣካል ከይተራኸብኩ ዝኾነ ነገር ክትገብሩ ፍቓደኛ ኣይኮንኩን። እዋ፣ ሓቲተኪ፣ ሕራይ ኢልክኒ፣ ንስኺ ሓቲትክያ፣ እባ ንሳ ሓቲታትኪ፣ ሕራይ፣ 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 ሕራይ ተባሂልና፣ ንሕና ኸኣ ንዕኦም ከኣ ሕራይ፣ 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 ሕራይ ኢለ። እዋ፣ ደሓር ከኣ ስምዒ፣ ጓልኩም ደሊና ኢሎም ክሓቱ ምስ መጹ፣ ንሕና ኸኣ ቅድም ንጓልና ክንሓትት ዕድል ሃቡና። ወድኹምን ጓልናን ከኣ ክላለዩ ዕድል ንሃቦም ንብሎም። እዚ ጸገም የብሉን። ንዓይ ግደፍዮ። ስማዕ እስከ፣ ኣብ ዘይተቖጸረ ሕጸ ባዕልኻ ቆጺርካ ሃለውለውለውለው ከተብለናስ ደስ ዲልካ? እስኪ ጨረምርም ኣይትበሊ፣ ኣጋይሽ መጺኦም ኣለዉ። ኣብይ፣ እሰይ፣ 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 ኣቲ ንሳቶም መጺኦም፣ ንሳቶም እንዲና መጺኦም። መብራት ተቐበልዮም፣ ተቐበልዮም፣ ኣንታ እሱ እንዶ ተቐበልዮም። ኣንስቲ ድየን መጺአን እንዳ ኣነ ዝኸፍተን ወይለከ ወሪድኒ። እሞ ኣነ ክኸፍቶም? ኪዲ በል ሄለን ጓል፣ ኪዲ ክዳውንቲ ቀይሪ፣ ጽቡቕ በቃ፣ ኣፍሉ ግበሪ፣ ዝግበር ግበሪ፣ ኪዲ፣ ኪዲ፣ ኪዲ ጓል። እሞ ኣከዳድናይ ኣኹሪዐኪ እንዶ ዶስ ክቕይር። ኣንታ ከይዱ ብኸፈቶ መሕዲርካዮ እምበር፣ ኢለካ ጉድ ተረኺቡ። ኣትስስ ክብለ ተሓጒሰ እንዲ። ኣያ በየነ፣ ኣያ በየነ፣ መጺኦም ድዮም ንሕጸ፣ ዝመጸ ከይመጸ፣ ማለት። ባባ ተጸሊሉ እዩ። ኪዲ፣ ኪዲ ሄለን ጓለይ፣ ውትፍ ከይብሉና፣ ኪዲ። ዋ! ኣንታ እንታይ ደኣ ቀዲምካዮም መጺኻ? ሎሚ ኸኣ ኣይመጹን። መን ዳሉ ኳኲሑ? እቲ ክልተ ስቕ በሊ፣ ገዛ ዝጠፍኦም ዓዋናት ደናቑር ገዋኑ ዝኾኑ። ብሓቂ እዚኣቶምስ ገዛ ጠፊእዎም ማለት እዩ። ዋ፣ ኣንታ እንታይ ፈሊጠ ከማኻ ዝነፈሱ ኾኑ? ኮነ ኢሎም ንዓና ከሻቕሉ እኮ እዮም። እንታይ እሞ ክገብር እየ፣ ክኸይድ ክናፈስ። ኪድ እወ ሓቅኻ፣ ኪድ ተናፊስካ ምጻእ ዶ ወጨ። ዝሃበኒ ዕድለይ። ኣሕ፣ በየነ፣ ኣብቲ ሱፐር ማርኬት ስኢነካ እንዴ? ክኸይድ ከኣ ኣብ ኣርባዕቲኡ እንዳ ፎርኖ ከኣ ዘወርወር ክብል ተረኸብኩዎ። ዋይ፣ ናተይስ ዕድል ድዩ ክበሃል? ንፋስ እንዲ ኣቲካ ንዓና እኳ ንፋስ ኣእቲኻልና። ሰብ ኢሎሞ፣ ሰብ ኢሎሞ። እንታይ ደኣ ናፍተይ? ኣሎ፣ ከመይ? ኮሪኺ ዲኺ? ተኾይነ እሞ ክኹሪ። ሄላ ሓፍተይ ኣይትሓዝለይ። እንከ ነገር ዓባይ ግዲ ኮይኑስ ቀኒኤ። ቀኒኤ ኸዓ ኣሕሪቐኪ ምሽ? ደሓን ጸገም ዘለዎ ኣይኮነን። ደሓር ከኣ እዚ ናይ ሕጸ ጉዳይ ዝተወደአ ነገር ስለ ዘይኮነ ብዙሕ ንዓይ እውን ደስ ኣይበለንን ዘሎ። ኤ፣ ደሓን ናቱስ ውዱእ እዩ። ንዓኺ እዮም ሓቢኦምልኪ እምበር ባባን ማማን ክዘራረቡ ከለዉ ባዕለይ ጽቡቕ ገይረ ሰሚዐዮም እየ። ዋ፣ እንታይ ክትብሊ ዘለኺ? ንዓይ ይጻወቱለይ ኣለዉ ማለት ድዩ? ኣየ ሄላ ሓፍተይ፣ ሽጣራ ሰብ ቀደም ዶ ቀሊል ጌርኪ ኢኺ። ደሓር ከኣ እዚ ኩሉ ዝገብርዎ ዘለዉ ምንቅስቓስ ንልብኺ ክረኽቡ ኢሎም እዮም። እንድዒ፣ እቶም ዝፈልጦም ባባን ማማን ክንድዚ ርቀት ይህልዎም ኢለ ኣይሓስብን እየ ኣነ። ናይ ሰብ ነገር ከኣ ኣይፍለጥን እዩ እንድዒ እምበር። ደሓን ደሓን፣ ሕጂ ሄላ ሓፍተይ ናይዛ ኮሬኪ ዝቐነኹ መደበሲት ሓንቲ ህያብ ኣምጺኤልኪ ኣለኹ። እዋእ። ጽንሒ ጥራይ። ሓፍተይ፣ እዚኣ ኸዓ ሓዳርኪ። ኣሰይ። ኣቲ ክንደይ ደኣ ክትጽብቕ እያ። ቴንክ ዩ። ቴንክ ዩ፣ ዊንታ ሓፍተይ። ብልቢ እየ ዘመስግነኪ። ዌልካም ሄሊ ሽኮር። ዊንታ ሓፍተይ፣ ናይ ብልቢ እየ። ኣነ እውን ካብ ውሽጠይ ይቕረ ግበርለይ ኢኺ። ንስኺ ዓባይ ሓፍተይ ከለኺ፣ ኣነ ንነብሰይ ምቕዳመይ ብልቢ ትሓዝለይ ኢኺ። ሃይ ሄሉ ሓፍተይ፣ መርዓ ናይ ዕድል ነገር እዩ። ካብ ዓብዪ የብሉ፣ ካብ ንእሽተይ። ደሓንስ ጸገም የብሉ። ቴንክ ዩ። ሰብ ኢሎሞ፣ ሰብ ኢሎሞ። ደቦጭ፣ እንታይ ሓድሽ ነገር ኣሎ? ኣብ ትሕቲ ጸሓይ እሞ እንታይ ሓድሽ ነገር ከይህሉ ኢልኪ ኢኺ? ሓዲኡ ይፍልጠና እኮ እየ ዝብለካ ዘለኹ። ስድራ ምልእቲ እኮ ብሰንፈላል ኢኻ ኣእቲኻያ ዘለኻ። ኣቲ ክልተ ስቕ በሊ ንስኺ ኸኣ፣ ኣነ ዘለኹዎ ይኸፍእ። እዋ፣ ይሄ እንታይ ሓድሽ ነገር ኣሎ ድዩ? ባባ፣ ማማ፣ ኣነ ሓደ ነገር ከፍልጠኩም እየ። ነቲ ዝደለየኒ ክርእዮ እየ ኢለኩም ዝነበርኩም እውን ኣቋሪጸዮ ኣለኹ። ምኽንያቱ ንዓይ ዝኾነንን ዝኾኖን ሰብ ስለ ዘለኒ፣ ኣብ መዓልቱን ግዜኡን ድማ ምስኡ ክውድእ እየ። ክውድእ እየ? ዋ፣ ንሕና ወዲእናስ ንስኺ ሕጂ ሓድሽ ካልእ ክትውድኢ? ነጊረኪ ኣለኹ፣ ኣነ ኣብዚኣ ከይተሕፍርኒ እብለኪ ኣለኹ፣ ነጊረኪ ኣለኹ። ኣንቲ ቆልዓ፣ ስራሕ ቆልዓ እስኪ ትስርሒ ሃለውለው ኣይትበሊ። ኣታ እንዳ ሎሚ ደሓን ዶ ውዒልኩም? መርሓባ ብርሃን ገጹ ኣውሊዕ መወጸወው። ኮፍ እስከ በል፣ ኮፍ እስከ በል ኣታ ብሩኽ። ዓንዳይ፣ ደሓን ዶ ቀኒኹም? ይመስገኖ ደሓን ኢና፣ ደሓን ዶ ቀኒኹም? ከመይ ኢልኩም ቀኒኹም፣ ሕሽኩም ዶ? ደሓን እየ፣ ደሓን እየ፣ ይመስገኖ ፈጣሪ። እዋእ! ሂዘን ደቀይ። እሞ ደሓን ዲኻ ደኣ ተዛዊርካና? እ? ኣኽባር እብ ተስፊል ይብሉ ትግረ። እስኪ ዝርዝር ኣቢልካ እስኪ ኩሉ ንገረኒ። እወ። ደሓን ዲኻ ደኣ? እቶም እንዳ ወዲ ዶ ወኪል ኢሎም ሰዲዶምኻ እዮም? ትብጻሕኹም ኢልናዮም ኢና፣ ሂብናዮም ኢና፣ ጠሪሽናዮ ኢና፣ ዓንዳይ ሓወይ። ኣንታ ደቦጭ ሓወይ፣ ይቕሬታ ክሓትት እየ መጺአ ኣነሲ። እንታይ ኣቢስካ ደኣልካ ቅሬታ ትሓትት? እዋእ፣ እንታይ ኢልካ፣ እንካ እስኪ፣ እስኪ፣ እስኪ። ዊንታ፣ መረጼናይ እስከ ኣምጽለይ። ባባ ባዕለይ ዘየንብበልካ። ወድና ኣቶ የማነ በየነ ምስ ወይዘሪት ሄራን ደቦጭ፣ ደቦጭ እንዳ ፎርኖ፣ ኣብቲ ሓጎስናን ኣበባናን ምሳና ሓቢርኩም። ኣቋርጽዮ፣ ኣቋርጽዮ፣ ኣቋርጽዮ! ኣበባ የርጊፎምስ ኣብቲ ኣበባ ኢልኩምሉኒ? እንታይ ኢና ክንገብር ጸኒሕና? እንታይ እዚ ኩሉ ተሸብሸብቲ ኣንጎድ ንስድራይ ነጊረ፣ ንሳ መብራት እንታይ ድያ ክትዳሎ ጸኒሓ? ውጻለይ ይብለካ ኣለኹ፣ ውጻለይ! ውጻለይ! ይቕረ በለለይ በጃኻ። ኣነ እየ በቃ ደቦጭ ክብሉ ምስ ሰማዕኩ ከየጣለልኩ ርኢኻ ኣለኻ። እዛ ዘረባ ኣብ ዘይምልከተኒ ኣትየ በጃኻ። ጽቡቕ፣ እንታይ ዘይምልከተካ? ንስኻ ኩሉ ግዜ ዘይምልከተካ ትኣቱ። ኪድ ውጻእ እብለካ ኣለኹ። እንታይ? እዚ ሕጂስ እንታይ ይበሃል እዚ ኩሉ እዚ? እዚ ኩሉ፣ እዚ ኩሉ፣ እዚ ኩሉ ሃንቀው ኢለ፣ እዚ ኩሉ ድሌታይ፣ እዚ ኩሉ ንኩሉ ስድራይ ነጊረ፣ ኣነስ እዚ ኩሉ እንዳ ፎርኖ። እዚ ኩሉ እንዳ ፎርኖ። ኣብ ፎርኖ እባ ኣትየ። እንታይ ዝገበርና ሰብ ኢና? እንታይ ገብርለይ ኢና? እዋይ፣ ዓበድበድ እንዶ በዚሑ፣ ዓበድበድ በዚሑ። ከምዚኣ ለሚንካ ሕጸ እኮ ኣይረኣና። ዋይ ኣነ። ወይ። በሉ ስምዑ። ንስሪ ማዕበል ንፋስ ቅድሚ ምጅማሩ ምድላዋቱ እዩ ዘጻፍፍ። ህቦብላ ምስ ተለዓለ ድማ ኣኽናፉ ኣዳልዩ ብሓገዝ ንፋስ ኣብ ላዕሊ ይደንሳፍፍ። ስለዚ ኣነ ድማ በዚ ናታትኩም ህቦብላ ይሕይል እምበር ከም ዘይደክምን ከም ዘይስነፍን ክትፈልጡ እዩ ዘለኩም። ኣሕ፣ ንዓይስ እባ ናይ ዓንዳይ ህቦብላ ነውኒዋ ኣብ ሃለውለው የእትዩ። እንዳ ደቦጭ፣ ከም ቢኬርን ጣሳን ወላዊልካ ኣብ ከረዴንሳ ንዓኻትኩም ደኣ። ንዕናይ በሊ። ናበይ? ናብ ከረዴንሳ። እዋ፣ ከይተወልወልኩም።